ሰላም ክቡራት ተኸታተልትና፣ ከመይ ትኾኑ? ኣብ ዝሓለፈ ክፋል ትምህርትና ብዛዕባ ክላውድ ኢና ተማሂርና ነይርና። ክላውድ እንታይ ምዃኑን ጥቕምታቱን ንምንታይ ምኽንያት ከም እንጥቀመሉን ድማ ርኢና ነይርና። ንሎሚ ድማ ኮምፒውተርና ብኸመይ ብጽሬት ንሕዛን ንጥቀመላን ዝብል ኣርእስቲ ዝተዳለወ መበል 19 ክፋል ትምህርትና ሒዘልኩም መጺአ ኣለኹ። ብሩኽ ምክትታል። Keeping your computer physically clean። መቸም ዶሮና ክበሃል ከሎ እቲ ቀንዲ ጸላኢ ናይ ኮምፒውተርና ምዃኑ እዩ ዝዝረብ። ዶሮና ዋላ ክትሪኦ ጥራይ ዓቢ ይኹን ደኣ እምበር ኣብ ኮምፒውተርና ከምጽኦ ዝኽእል ጸገማትን ወይ ድማ ዕንወት ዓቢ እዩ። ስለዚ ኮምፒውተርና ብዝግባእ ክሰርሕ እንተ ደኣ ኮይና፣ ከምኡ እውን ካብ ዘየድልዩ ወጻኢታት ከነድሕና እንተ ደኣ ኮይና፣ ሓደ ካብቲ ካብ ኮምፒውተራትና ከነወግዶ ዘለና ነገር ዶሮና እዩ ማለት እዩ። ነታ ኮምፒውተርና ብጽሬት ክንሕዛ ክንክእል ኣለና። Cleaning the keyboard። ሓደ ካብቲ ብዝግባእ ከነጽርዮ ዘለና መሳርሒ ናይ ኮምፒውተርና እቲ ኪቦርድ ኢልና ንጽውዖ እዩ። ኣብ ኪቦርድና ዶሮና ክኸውን ይኽእል፣ ተረፍ መረፍ ናይ መግቢ፣ ከምኡውን ፈሳሲ ነገራት ምስ ዝዓልቡ፣ እቲ ኪስ እቲ ንጽሕፈሉ ማለት እየ፣ ንዕኡ ስታክ ስለ ዝገብርዎ ወይ ድማ ስለ ዝተሓዝ፣ ስለ ዝላገብ፣ ንኽንጽሕፍ ኣዝዩ ኣጸጋሚ ይገብሮ ማለት እዩ። ስለዚ በዚ ስዒብና እንሪኦ መንገዲ ተጠቂምና ድማ ኪቦርድና ካብ ዶሮና፣ ካብ ተረፍ መረፍ መግብታትን ከምኡውን ካብ ፈሰስቲ ነገራትን ኩሉ ግዜ ክንጥንቀቐላን ከነጽርያን ክንክእል ኣለና። መጀመርታ ኪቦርድ ከነጽርዮ ከለና ካብታ ኮምፒውተርና እታ ገመድ ከነውጽኣ ክንክእል ኣለና ማለት እዩ። ናይ USB ትኹን ዋላ ብPS2 ፖርት ዝተላገበት ኪቦርድና ኩሉ ግዜ ከነውጽኣ ክንክእል ኣለና ማለት እዩ። ብUSB ዝተላገበት እንድሕር ኮይና ዋላ ተወሊዓ ከላ እታ ኮምፒውተር ከነውጽኦ ጸገም የብሉን። ብPS2 ዝተላገበት እንድሕር ደኣ ኮይና ግን መጀመርታ እታ ኮምፒውተርና ሻትዳውን ክንገብራ ክንክእል ኣለና። ብድሕሪኡ እቲ ማይ ዝፈሰሶ ድዩ ወይ ከዓ ዝኾነ ዶሮና ይኹን ወይ ድማ ተረፍ መረፍ መግቢ ዝዓለቦ ኪቦርድና ገምጢልና ኢና ብድሕሪት ንሃርሞ ማለት እዩ። እቲ ኪቦርድና ብታሕቲ ጌርና ገምጢልና ኩሉ ንነግፎ ማለት እዩ። ሕጂ ኣፕሳይድ ዳውን ጌርና የማን ጸጋም እናበልና ከም መንፊት ዓይነት ጌርና ኩሉ እቲ ኣብ ውሽጡ ኣትዩ ዘሎ ርስሓት ከም ዝወጽእ ንገብሮ ማለት እዩ። እዚ እቲ ቀዳማይ እዩ። እቲ ካልኣይ ድማኒ ኮምፕረስድ ኤር ዝበሃል ኣሎ ማለት እዩ። ንኪቦርድ መጽረይ ተባሂሉ፣ ነቶም ኪስ ኣብ መንጎኦም ዘሎ ከፋት ቦታታት ንመጽረይ ተባሂሉ ኮምፕረስድ ኤር ዝበሃል ኣሎ። ንዕኡ ከዓ ክንጥቀም ኣለና ማለት እዩ። ኮምፕረስድ ኤር ከምዚ ንሪኦ ዘለና ነዚ እዩ ዝመስል። ልክዕ ኣብቲ ኩሉ ኪስ ድማኒ ልክዕ ከም ፍሊት ኢና ንጥቀመሉ ማለት እዩ። ሕጂ ኣየር ኮይኑ ነቲ ኣብ ኪቦርድና ዓሊቦም ዘለዉ ኩሎም ርስሓት እናደፍአ ከዓ ይውፃልና። ካልእ ክንጥቀመሉ ዘለና ኣገባባት ድማኒ ናይ ኮተን ጨርቂ ተጠቂምና ወይ ድማ እዚ ሶፍት ተጠቂምና ምስ ኣልኮል ማለት እዩ። ምስ ኣልኮል ጌርና ብድሕሪኡ ነቲ ኪ ናትና ኣብቲ ላዕሊ ዘሎ ንኩሉ ከዓ ደርዞ። ሕጂ እዚ ክንብል ከለና ግን ነቲ ኣልኮል ኣብቲ ኪ ከይተፍስስዎ፣ ኣብቶም መጠወቂ ባተናት ናይቲ ኪቦርድ ኣብኡ ከይተፍስስዎ፣ ኣብቲ ጨርቂ ኮቶን ወይ ድማኒ ኣብ ሶፍት ኣፍሲስካ ኢኻ ትውልሎ። ድሕሪኡ እዚ ጌርካ ምስ ወዳእኻ እታ ኪቦርድኻ ተላግባ ማለት እዩ። PS2 ፖርት ትላገብ ኪቦርድ እንድሕር ትጥቀም ኣለኻ ኮንካ ግን መጀመርታ እታ PS2 ፖርት ክትላግባ ኣለካ፣ ብድሕሪኡ ኢኻ ኮምፒውተርካ ትውልዓ ማለት እዩ። USB እንድሕር ኮይኑ ግን ጸገም የብሉን፣ ዋላ ተወሊዓ ከላ ከተእትውዎ ትኽእሉ ኢኹም። ግድን ምጥፋእ ገለስ ኣየድልየኩም እዩ። ስለዚ ከም ንሪኦ ዘለና እዚ ኣልኮል ምስ ኮተን ክሎዝ ዝብለና ኣሎ ማለት እዩ። ጨርቂ ኮተን ተጠቂምካ ኣልኮል ኣብ ልዕሊኡ ኣፍሲስካ ነቲ ኪስ ትውልሎ ማለት እዩ። ሕራይ፣ ቀጺልና ንሪኦ ድማ ኣብቲ ኪቦርድና እንድሕር ደኣ ፈሰስቲ ፈሲሶም ሲ እንታይ ክንገብር ክንክእል ኣለና? ንኣብነት ኮምፒውተርኩም እናጸሓፍኩም ደብዳቤ፣ ኮካ ድዩ፣ ሻሂ ድዩ፣ ዝኾነ ነገር እናሰተኹም ትጽሕፉ ትህሉ። ሕጂ እቲ ትሰትይዎ ዘለኹም ኣብቲ ልዕሊ ኪቦርድ ምስ ዝፈስስ እንታይ ክትገብሩ ክትክእሉ ኣለኩም እዩ ዝብለና ዘሎ። ተቐዳዲምና ኣብዚ ከምዚ ዓይነት ኩነታት ንገብሮ፣ እታ ኮምፒውተርና ሻትዳውን ክንገብራ ክንክእል ኣለና ማለት እዩ። እታ ማለት ኢና። ኩሉ እቲ ንሰርሖ ዝጸናሕና ኣጥፍእ ኣጥፍእ ኣቢልና ሻትዳውን ንገብራ ነታ ኮምፒውተር። ቀጺልና ንገብራ ድማ እታ ኪቦርድና ዲስኮኔክት ግብር ኣቢልና ገምጢልና ኣፕሳይድ ዳውን እተን ኩለን ማይ ኣብ ልዕሊኣ ዝፈሰሳ ናብ መሬት ከም ዝፈሳ ክንገብር ክንክእል ኣለና። ነታ ኪቦርድ ገምጢልና ኩላ እናሃረምና ንነግፋ ማለት እዩ። ብሙሉአን እተን ፈሳሲ ዝፈሰሶ ኪስ ኩሉ እቲ ፈሳሲ ክወፅእ ክኽእል ኣለዎ ማለት እዩ። ሕራይ እምበኣር እቲ ፈሳሲ እንድሕር ደኣ መጠቅጠቅ ዝብል ዓይነት ኮይኑ ኸ፣ ንኣብነት ሻሂ ሽኮር ዘለዎ እንድሕር ኮይኑ ሲ ኣብቲ ኪቦርድና ምስ ፈሰሰ መጠቅጠቅ እዩ ክብል ማለት እዩ። ከይጸረየልና ወይ ድማ እቲ ፈሳሲ ሲ ምስ ገምጠልና እታ ኪቦርድና ሙሉእ ሙሉእ ከይወፅእ ይኽእል እዩ ማለት እዩ። ሕጂ ኣብ ከምዚ ኣማራፂ የብልናን። ብማይ ጌርና እውን ነቲ ኪቦርድና ክንሓፅቦ ኣለና ማለት እዩ። እዚ ክብል ከለኹ ብዙሕ ማይ ምፍሳስ ዘይኮነ ሲ ዋላ ናይ ኮተን ጨርቂ ጌርኩም ማይ ጌርኩም ናይ ግድን ክተፅርይዎ ክትክእሉ ኣለኩም ማለት እዩ። እቲ ስቲኪ ዝኾነ መጠቅጠቅ ዝብል ፈሳሲ ክፀሪ ክኽእል ኣለዎ ማለት እዩ። ብድሕሪኡ እታ ኪቦርድና ገምጢልና ማለት እዩ፣ እቲ ኪስ ንታሕቲ ጌርና ከዓ ን2 መዓልቲ ክትነቅፅ ክንገድፋ ክንክእል ኣለና ማለት እዩ። ብምሉእ እቲ ማይ መፅረይ ኢልኩም ዋላ ዘእተኹሞ እውን ክነቅፅ ክኽእል ኣለዎ ማለት እዩ። እዚ ክንብል ከለና እታ ኪቦርድና ማይ ጌርና ገለ ስለ ዝሓፀብናያ ምናልባት ዘይክትሰርሕ እውን ትኽእል እያ ማለት እዩ። እዚ ሪስክ ወሲድካ ትገብሮ ነገር ስለ ዝኾነ ክትኣብየና እውን ትኽእል እያ ማለት እዩ። እዚ ክንብል ከለና ግን እታ ዝሓሸት ኣማራፂት ንሳ እያ። ብፍላይ ከም ሻሂ ዝኣመሰሉ ወይ ኮካ ዝኣመሰሉ ነገራት ምስ ዝፈሱ ስቲኪ ክኸውን ስለ ዝኽእል ንዕኡ ናይ ግድን ከየፅርኻ ከዓ ክትሰርሕ ስለ ዘይትኽእል ማይ እናገበርካ ቀሰይ ጌርኩም ከተፅርይዋ ክትፍትኑ ክትክእሉ ኣለኩም ማለት እዩ። እቲ ዝበለፀ መንገዲ ከምዚ መስተ ዝኣመሰሉ ነገራት፣ ሻሂ ድዩ ዝኾነ ዓይነት ፈሳሲ ነገራት ኣብ ጥቓ ኪቦርድኹም እንተዘይሃለወ ተመራፂ እዩ። ቀፂልና ድሕሪ ምፅራይ ኪቦርድ ምፅራይ ናይ ማውዝ ኢና ክንርኢ ማለት እዩ። ሕጂ ማውዝ ከምቲ ኣብ ዝሓለፈ ቪድዮታትና ዝተምሃርናዮ ክልተ ዓይነት ማውዝ ከም ዘለዋ ኢና ርኢና። እተን ኦፕቲካል ዝበሃላ ኣለዋ፣ መካኒካል ዝበሃላ ኣለዋ ማለት እዩ። እዛ ቀዳመይቲ ንሪኣ ዘለና ስእሊ ኦፕቲካል እያ። እተን ኩዕሶ ዝመስል ዝጥቀማ ከዓኒ እተን መካኒካል እየን ማለት እዩ። እዚኣተን ዋላ ተመሳሳሊ ዓይነት ናይ ምፅራይ መስርሕ ዝካየደለን እንተኾነ ቁሩብ ኣብተን መካኒካል ማውዝ ግን ዝያዳ ምፅራይ የድልየን ማለት እዩ። እዘን ኦፕቲካል ማውዝ እንብለን ዝኾነ ዓይነት ውሽጠን ከፊትና ነፅርዮ ብዙሕ ነገራት የብልናን ማለት እዩ። ዝኾነ ዓይነት ዝንቀሳቐስ ወይ ድማ ሮቴቲንግ ፓርት ስለ ዘይብለን ሽግር የብልናን ማለት እዩ። እንተኾነ ግን ኣብታ መብራህቲ ትውልዓላ ንሪኣ ዘለና ኣብኡ ዝኾነ ዓይነት መጠቅጠቅ ዝብል ነገር ድዩ ወይ ከዓ ነቲ ላይት ሙሉእ ሙሉእ ክሽፍኖ ዝኽእል ነገር ክህሉ ስለ ዝኽእል፣ እዚ ከዓኒ ነታ ማውዝ ብዝግባእ ስርሓ ክሰርሕ እውን ስለ ዘየኽእላ ናይ ግድን ከነፅርዮ ክንክእል ኣለና ማለት እዩ። እዚ ክብል ከለኹ ሓደ ሓደ ግዜ ከምዚ ርስሓት ኮይኖም ሲ ኣብኡ ተጠቂዖም ይተርፉ ማለት እዩ። ንዓታቶም ሕኽኽ ከነብሎም ክንክእል ኣለና። ብፅፍርና ጌርና ዲና ዋላ ብዝኾነ መሕኸኺ ነገር ሕኽኽ ሕኽኽ ኣቢልና ከነልግሶም ኣለና ማለት እዩ። እቶም ርስሓት ናይ ግድነት ክፀርዩ ክኽእሉ ኣለዎም ማለት እዩ። ኣብ መካኒካል ማውዝ ክነፅሪ ከለና ግን እዘን መካኒካል ማውዝ ብዙሕ ርስሓት ወይ ድማ ደሮና ክእክባ ስለ ዝኽእላ ኣብቲ ውሽጢ ናይቲ ማውዝ እንኮላይ እንድሕር ደኣ ከምኡ ኮይነን ነታ ኩዕሶን ትመስል ንሪኣ ዘለና ንዓ ብዝግባእ ከንቀሳቐሳ ስለ ዘይክእል እቲ ርስሓት፣ ብኡ መንፅር ድማ እታ ማውዝና ምስራሕ ክትኣብየና ትኽእል እያ ማለት እዩ። ስለዚ ከምዚ ንሪኦ ዘለና ከፊትና ነታ ኩዕሶ ትመስል ኣውፂእና ከነፅርያ ክንክእል ኣለና። ብድሕሪኡ እውን ብተመሳሳሊ ከምቲ ናይ ኦፕቲካል ማውዝ ዝበልናዮ ኣብዚ ደጋዊ ክፋላት ናይዛ ማውዝ ድማኒ ግድነት ዝሕከኹ ነገራት ክህልዉ ይኽእሉ እዮም ማለት እዩ። ርስሓት ኮይኖም ሲ ስቲኪ ኣብኡ ተጠቂዖም ክተርፉ ስለ ዝኽእሉ ሕኽኽ ሕኽኽ ኣቢልና ከነፅርዮም ክንክእል ኣለና። ሕራይ እምበኣር እተን ቀንዲ ማውዝ ከነፅሪ ንኽተለን ኣገባባት እንታይ እየን እንድሕር ደኣ ኢልና፣ መጀመርታ እተን ማውዝ ካብተን ኮምፒውተርና ከነውፅአን ክንክእል ኣለና ማለት እዩ። ኣንፕላግ ንገብረን ማለት እዩ። እንድሕር ደኣ PS2 ማውዝ ትጥቀሙ ኣለኹም ኮንኩም እታ ኮምፒውተርኩም ፕሮፐርሊ ሻትዳውን ክትገብሩዋ ክትክእሉ ኣለኩም። ብድሕሪኡ ምስ ኣልኮልን ብኮተን ጨርቅን ኣጠልቂኹም ድማኒ ኩላ ነታ ማውዝ ብቕድሚኣ ይኹን ብድሕሪኣ ኩላ ትውልሉዋ ማለት እዩ። እዚ ክንብል ከለና ኣቐዲምና እንታይ ኢልና ነርና? ከምዚ ስቲኪ ዝኾነ ኣብቲ ማውዝ ኣብኡ ዝተጠቅዐ ነገራት ክህሉ ስለ ዝኽእል ንዑ ሕኽሕኽ ኣቢልኩም ምስ ኣጽረኹማ ብድሕሪኡ ኢኹም በዚ ኣልኮልን በዚ ኮተን ክሎዝ ተጠቂምኩም ወይ ድማ ሶፍት ተጠቂምኩም ነቲ ሶፍት ኣጠልቂኹም ማለት እዩ። ብኡ ጌርኩም ሙሉእ ብሙሉእ ከተጽርይዋ ክትክእሉ ኣለኩም ማለት እዩ። መካኒካል ማውዝ እንድሕር ኮይና ግን መጀመርታ ከምታ ዝረኣናያ ከፊትና ነታ ኩዕሶ ትመስል ከነውፅኣ ክንክእል ኣለና ማለት እዩ። ብድሕሪኡ ልክዕ ብኣልኮል ዝጠልቀየ ናይ ኮተን ጨርቂ ጌርና ድማ ነታ ኩዕሶ ዋላ እቲ ኢንተርናል ንሪኦ ኩሉ ነገራታ ዋላ እቲ ኣውትሳይድ እቲ ኤክስተርናል ፓርት ናይታ ማውዝ ብምሉኡ ክንውልሎ ከነጽርዮ ክንክእል ኣለና ማለት እዩ። ሕጂ እታ ማውዝ ክትከፍትዋ ከለኹም ኣብኡ ከለኹም ነዛ ጸላም መዕጸዊት ትመስል ዘላ ናብ ኣንቲክሎክዋይዝ ጥውይ ተብልዋ ማለት እዩ። ድሓር እታ ኩዕሶ ከዓ ኮላ እያ ትመሎቕ ማለት እዩ። ክትዓጽዋ ከለኹም ከዓ ተመሳሳሊ እታ ኩዕሶ እቲኹም ከዓኒ ልክዕ ናብ ክሎክዋይዝ ከዓ ጠዊኹም ከዓ ትዓጽውዎ ማለት እዩ። ሕራይ፣ እዚ ኩሉ ምስ ገበርና እታ ማውዝና ኩሉ ክነቅጽ ንዝተወሰነ ደቃይቅ ንገድፋ ማለት እዩ። ድሕር ዳ PS2 ትጥቀሙ ኣለኹም ኮንኩም ከምዛ ክንሪኣ ዝጸናሕና መካኒካል ማውዝ ማለት እዩ። ቅድሚ እታ ኮምፒውተር ክምውላዕኹም ነታ ማውዝ ከተላግብዋ ክትክእሉ ኣለኩም ማለት እዩ። ኮምፒውተር ወሊዕኹም ነቲ ማውዝ እንድሕር ዳ ኣላጊብኩም እሞ ዘይክሰርሕ ይኽእል እዩ፣ መብዛሕትኡ ግዜ ኣይሰርሕን እዩ። ስለዚ እታ ኮምፒውተርኩም መጀመርታ ምሽ ኣጥፊእኹማ፣ ሕጂ ከዓኒ ቅድሚ ምውላዕኹም ነታ ማውዝ ተላግብዋ እሞ ሽዑ ትውልዕዋ ማለት እዩ። ሕራይ፣ ቀጺልና ድሕሪ ምጽራይ ኪቦርድን ማውዝን ድማ ምጽራይ ናይ ሞኒተር ክንርኢ ኢና ማለት እዩ። እቲ ሞኒተር ኢልና ንጽውዖ እቲ ስክሪንና ኮይኑ ኩሉ እቲ ሓበሬታ ንርእየሉ ስለ ዝኾነ ዝተፈላለየ ፊንገር ፕሪንት፣ ደሮና፣ ርስሓት፣ ዝተፈላለየ ነገራት ኣብኡ ክዓልብ ስለ ዝኽእል ዋላ ንኸነንብብ እውን ከጸግመና ይኽእል እዩ ማለት እዩ።